ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ድብል ፕሮግራምና ድፍንወሉ ግዜ እዩ ሰዓት እዚ። ኩሉ ግዜ ንመዓልቲ ዝኸውን ቃል ንግሆ ንግሆ ድምፂ ናይ እግዚኣብሔር ንሰድድ ኢና። ምኽንያቱ ንመዓልትና ደጸብቓ ኣብ ውሽጥና ዘሎ ድምፂ ስለ ዝኾነ ማለት እዩ። ስለዚ ብንግሁ ኣብ ውሽጥኹም ትኽክለኛ ድምፂ ሒዝኩም ንመዓልትኹም ክትጅምርዋ ስለ ንደሊ፣ ኩለን መዓልታትኩም ድማ ብሓጎስን ብሓይልን ክትነብርወን ስለ ንደሊ ኢና ንግሆ ንግሆ ንሰደልኩም። ክብሪ ንእግዚኣብሔር ኣምላኽ ይኹን። ህይወት ነቲ ውሽጥና ዘሎ ድምፂ እያ ትመስል። ሎሚ እንካፈሎ ቃል ምጽኣት ጎይታ ቀረባ እዩ ዝብል እዩ። ንጉስ ነገስታት ዝመጸሉ ሰዓት ቀረባ እዩ። ጎይታ ዝግለጸሉ ግዜ ቀረባ እዩ። ንጎይታ ኣብ ደበና ብኽብሪ እንቕበለሉ ሰዓት ኣዝዩ ቀረባ እዩ። ምጽኣቱ ርሑቕ ከይመስለኩም ኣሕዋት። መጽሓፍ ክዛረብ ከሎ ቀዳማይ ጴጥሮስ ምዕራፍ 4 ጥቕሲ 7፣ ግና ከም መወዳእታ ኩሉ ነገር ቀሪቡ፣ ኩሉ ነገር ቀሪቡ፣ ስለዚ ርእስኹም ግትኡ ንጸሎት እውን ንቕሑ። መወዳእታ ኩሉ ነገር ግን ቀሪቡ እዩ። ናይ ኩሉ ነገር መወዳእታ፣ ናይ ኩሉ ነገር መፈጸምታ፣ ናይ ኩሉ ነገር መጨረሻ እግዚኣብሔር ወዲ ኣምላኽ ኢየሱስ ክርስቶስ እንደገና ብኽብሪ ዝግለጸሉ ሰዓት ቀረባ እዩ። ሃሌሉያ። ሓንቲ ተስፋ ኣላትና። ተስፋና ድማ ጎይታ ክብሪ እንደገና ክመጸና እዩ። ሓንቲ ተስፋ ኣላትና። ተስፋና ድማ ኢየሱስ ክርስቶስ ዳግም ክምለስ እዩ። ጎይታና ኢየሱስ ክርስቶስ ዳግም ክምለስ ከሎ ግን ዋጋ ንኽኸፍል ኣይኮነን። ጎይታና ኢየሱስ ክርስቶስ ዳግም ምምላሱ ነቶም ንዕኡ ዝተቐበሉ ንምጥርናፍ እዩ። ነገር ግን ናይ ንጉስ ነገስታት ምምጻእ ግን ርሑቕ ኣይኮነን። ናይ ጎይታ ምምጻእ ግን ቀረባ እዩ። ስለዚ መጽሓፍ ቅዱስ ርእስኹም ግትኡ፣ ብስጋ ምምልላስ ግደፉ፣ ብናይ ርእስኹም ሓሳብ ምኻድ ግደፉ። ምኽንያቱ ብስጋ ምምልላስ ኣብ ናይ ሞት ናብራ እዩ ዘንብረና። ብስጋ ምምልላስ ካብ ናይ እግዚኣብሔር ሓሳብ እዩ ዘውፀና። ስለዚ ንስጋኹም ግትእዎ፣ ንሓሳብ ስጋኹም ግትእዎ፣ ንጸሎት ግና ንቕሑ። ቀጺሉ ከምዚ ኢሉ፣ ብዘይ ቀጺሉ ፍቕሪ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብ ነንሕድሕድኩም ሃልሃል ትብል ፍቕሪ ተሃልኹም እዩ። ርኢኹም? ንምጽኣቱ ኣብ ፍቕሪ ኾንኩም ተጸበይዎ። ንምጽኣቱ ኣብዛ ሃልሃል ትብል ፍቕሪ፣ ንብዙሕ ኣበሳ እንዳሸፈነት ትኸይድ ፍቕሪ ኣብኣ ኾንኩም ተጸበይዎ። ንጉስ ነገስታት ክመጽእ ከሎ ንዕኡ ብዝበቅዕ ምጽባይ ተጸበይዎ። ኣሕዋት፣ ጎይታ ጽባሕ ከም ዝመጽእ እንዳሓሰብና ክንነብር ፍቓድ ኣምላኽ እዩ። ምኽንያቱ we don't know መዓስ ከም ዝመጽእ፣ we don't know ከመይ ከም ዝግለጽ፣ ኣማጻጽኡ ግን ከም ሰራቒ ምዃኑ እዩ ዝዛረብ መጽሓፍ ቅዱስ። Which means እታ መዓልቲ እቲኣ ወላ ሓደ ሰብ ኣይፈልጣን እዩ። እታ መዓልቲ እቲኣ ግን ሃንደበት ክትክሰት እያ። ስለዚ ሃንደበት ምኽሳታ ደይተርፋ ካብ ኮነ፣ እታ መዓልቲ እቲኣ ሃንደበት ምምጻኣ ደይተርፋ ካብ ኮነ፣ ነፍሲ ወከፍ መዓልትና ንምጽኣቱ እንዳሓሰብና ንንበር። ነፍሲ ወከፍ መዓልትና ንምጽኣት ጎይታ እንዳዘከርና ንንበር። ጎይታ ጽባሕ ክመጽእ እዩ። ጎይታ ጽባሕ ክመጽእ ኢልኩም ሕሰቡ። ጎይታ ጽባሕ ክመጽእ ኢልካ ሕሰቢ። መጽሓፍ ቅዱስ ከምዚ ይብል። ቀዳማይ ዮሃንስ ምዕራፍ 2 ጥቕሲ 28፣ ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ እውን ኣብ ቅድሚኡ ከይንሓፍርስ ብእኡ ንንበር። ርኢኹም? ንሱ ክመጽእ ከሎ ንምጽኣቱ ትብዓት ክንረክብ፣ ንምቕባሉ ትብዓት ክንረክብ፣ ክመጽእ ከሎ ኣብ ቅድሚኡ ከይንሓፍር ብእኡ ንንበር። ናይ መጀመርታ ንምጽኣት ጎይታ ከም ዘይትሓፍር ዝገብረካ ብክርስቶስ ዲኻ ኣይኮንካን ዝብል ሕቶ እዩ። ንጎይታ ተቐቢልካዮ ዲኻ ኣይተቐበልካዮን ዝብል ሕቶ እዩ። ገለገለ ሰባት ኣብ መዓልታ ክንቅበሎ ኢና፣ ቀስ ኢልና ክንቅበሎ ኢና ንብል። ብራዘር፣ ቀስ ኢልና እንዳበልካ ከይመጽእ ንሱ። መዓልቲ ምድሓን ሎሚ እያ። ሎሚ ብእኡ ኹን፣ ሎሚ ንዕኡ እመን። ንዕኡ ምእማንካ ብእኡ ኸንብረካ እዩ። ብእኡ እንዳነበርካ ንዕኡ እንተተጸቢኻዮ ብፁዕ ኢኻ። ኢየሱስ ጎይታ እዩ። እሱ ነቶም ብእኡ ዝነብሩ ኣየሕፍሮምን እዩ። ነቶም ብእኡ እንዳነበሩ ዝጽበይዎ ኣየሕፍሮምን እዩ። ምጽኣቱ ንዕኦም ዓቢ ሓጎስ እዩ። ምጽኣቱ ንዕኦም ክብሪ እዩ። ንምንታይ ተተባሃለ? እቶም ብእኡ ዝነብሩ ንሱ ክመጽእ ከሎ ብቕጽበት ዓይኒ ክልወጡ እዮም። ኣብ ደበና ድማ ንንጉስ ነገስታት ክቕበልዎ እዮም። ስለዚ ሓወይ ሓፍተይ፣ ሎሚ ከቕርበልኩም ዝደሊ ምጽኣቱ ቀረባ እዩ እሞ ንጎይታ ክብሪ ተቐቢልኩሞ ዶ? ንጎይታ ክብሪ ኣንጊስኩሞ ዶ? ብእኡ ዲኹም ዘለኹም ወይስ ብእኡ ኣይኮንኩምን ዘለኹም? መጀመርታ ብእኡ ክንነብር ዝገብረና ንዕኡ ምእማን እዩ። ብእኡ ክንነብር ዝገብረና ንዕኡ ምቕባል እዩ። ካብኡ ቀጺሉ ድማ ብእኡ እንተ ደኣ ኣለና ኮይንና ብእኡ ንሕሰብ፣ ብእኡ ንዛረብ፣ ብእኡ ንሰጉም፣ ብእኡ ንመላለስ። ስለዚ እዩ መጽሓፍ እትገብርዎ ዘበለ ኩሉ ብቓል ኮነ ብሓሳብ ይኹን ብግብሪ ይኹን ኩሉ ብስም የሱስ ግበርዎ። ንምንታይ? ብእኡ እትገብርዎ ንምጽኣቱ ኣየሕፍረኩምን እዩ። የሱስ ንዘለኣለም ጎይታ እዩ። መጽሓፍ ክዛረብ ከሎ ከምዚ ኢሉ ስለ ምጽኣቱ ወንጌል ማቴዎስ፣ ማቴዎስ 24፣ ሃሌሉያ፣ ካብ 25፣ ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ። ስለ እታ መዓልቲ እቲኣን ስለ እታ ሰዓት እቲኣን ግና ብዘይ ኣቦ በይኑ መላእኽቲ ሰማይ እንተኾኑ እኳ ወይስ ወዲ ዝፈልጣ የልቦን። ከምቲ ብዘመን ኖህ ዝኾነ ምጽኣት ወዲ ሰብ ከኣ ከምኡ ክኸውን እዩ። ከምቲ ብቕድሚ ማይ ኣይሂ ዝነበረ ክሳዕ እታ ኖህ ናብ መርከብ ዝኣትወላ መዓልቲ ይበልዑን ይሰትዩን የእትዉን ይተኣታተዉን ነበሩ እሞ ማይ ኣይሂ መጺኡ ንኹሉ ክሳዕ ዘጥፍእ ኣይፈለጡን። ምጽኣት ወዲ ሰብ ድማ ከምኡ ክኸውን እዩ። ሽዑኡ ክልተ ነገራት ክኾኑ እዮም። እቲ ሓደ ክውሰድ፣ እቲ ሓደ ኸኣ ክሕደግ እዩ። ክልተ ኣንስቲ ኣብ መጥሓን ክጥሕና እየን፣ ሓንቲ ክትውሰድ፣ ሓንቲ ድማ ክትሕደግ እያ። ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። የሱስ ንዘለኣለም ጎይታ እዩ። ማይ ኣይሂ ክመጽእ ከሎ ኣብ ግዜ ኖህ መሬት ኣማን ኣሎ፣ መሬት ሰላም ኣሎ ኢሎም ነንሕድሕዶም እንዳተመርዓዉ፣ ናይ ቀደም ናብርኦም እንዳቐጸሉ፣ ኩሉ ነገር ከም ቀደሙ ከሎ፣ ኩሉ ነገር ከም ቀደሙ እንዳኸደ፣ ዝሰርሕ እንዳሰርሐ፣ ዝነብር እንዳነበረ፣ ዝምርዖ እንዳተመርዐወ፣ ዝበልዕ እንዳበልዐ፣ ሃንደበት ግን፣ ድንገት ግን ማይ ኣይሂ መጺኡ። ናይ ጎይታ ምጽኣት ድማ ከምኡ ኢልዎ መጽሓፍ ቅዱስ። ከምዚ ሕጂ ንነብሮ ዘለና እንዳነበርና፣ ንስርሑ ዝጎይ ንስርሑ እንዳጎየየ፣ ሓዳሩ ዝገብር ሓዳሩ እንዳገበረ፣ ስርሑ ዝሰርሕ ስርሑ እንዳሰርሐ፣ ዘገልግል እንዳገልገለ፣ ስለ ወንጌል ዝጎይ ስለ ወንጌል እንዳጎየየ፣ ድንገት እታ መዓልቲ ክትክሰት እያ። እታ መዓልቲ ግን ብጀካ ኣቦ ማንም ኣይፈልጣን እዩ። ኣሕዋት፣ ስለዚ እታ መዓልቲ ክትመጽእ ኮላ ክልተ ነገር ክፍጸም ኢሉ፣ ክልተ መሓዙት እንዳኸዳ ከለዋ ናብ እንዳ መጥሓን፣ እታ ሓንቲ ክትውሰድ እያ፣ እታ ሓንቲ ክትተርፍ እያ። እታ ብኡ ዝኾነት ክትከይድ እያ፣ እታ ብኡ ዘይኮነት ክትተርፍ እያ። ስለዚ ኣሕዋት፣ ሎሚ ብኡ ኩኑ። እታ መዓልቲ እቲኣ ሃንደበት እያ። እቲ ግዜ እቲ ሃንደበት እዩ። ንምጽኣቱ ብሓጎስ ክትቅበልዎ፣ ንምጽኣቱ ብዕልልታ ክትቅበልዎ፣ ንምጽኣቱ ኣብ ደበና ክንቅበሎ ትደልዩ እንድሕር ኮንኩም፣ ሎሚ ብጎይታ ንበሩ። ሎሚ ብጎይታ ሕሰቡ። ሎሚ ብጎይታ ተዛረቡ። ሎሚ ብእኡ ንኽብሩ ንሰጉም። ንምንታይ ተተባሃለ? ምጽኣት ጎይታ ቀረባ እዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ተዘየለ፣ ነዚ